سلام سلام زخوركم من زخوركم تعزبت زي يوتيوب channel كم يتخونوا نلمون كم تلمود هذا محور ميديا هلون أزرارون كمون أوانوي حدش حبريت له بحرقنا كنده السمينا حزب إيرتران حزب تجراين سلام أو حونة غربتنا نكلوا ما من قصة إيرترا وحزب قاعدين يخوينه حزب كوي رخبل نعم عرب تجراي كي تمر لسه هم حراي كنا كل كلنا حزب سرعة بلصقنا يخل كيلو نفس اللي متخيم لسه سايجرن بوسنا وسن يفزح وحدك بوسنا وسن مس إيرترا زنبر خبابتات ما بتعم بوزح خبابتات قديفو إيرترا سراويت إيرترا قديفو لجبر سلامة وصل فينيو أو تجراي لجبر لجفعتات بملو ها شرحونا حزنا حد خوينا وطينا وانا مشطرو نازي سلامة وصل في أو سلسة بطا وتدراو كامب تتعيش له صوي عمل له قدام سلفي عبد سابا أو سلسة بطاتات ناي كامب ناي خمسة ناي كونسنتريشن كامب معسكر نجار عدالي لما لو إثيوبيا حدا بعواشيو حدا بدبوا كاوي بعلله زي من قالت نزلوا حدش نوانون حابريت هلو بحد خوينا كنده السمينا فلما أنا زيتو channel لاقاش ده هلهم سبسكرايب ناقوركم لايك ناقوركم بيتسب زيتو channel كونو نغزل أشمار زغوركم تعزبتي كما توقخنا بهلون حدشتي واناوي حصر تحبريتا كنجمرينا بزلوم على زي كاب تግራይ ዝተሰምዐ حدش واناوي حبريت ኣሎ ንሱውን ኣምባሳደር ኣሜሪካ ናብ መቐለ ከም ዝመፀ ኣብ ዝተፈላለዩ ማሕበራዊ ሚድያ ክንቀሳቀስ ሪኢኹም ትኾኑኹም እንድሕር ተዘሪኢኹም ግን ኣነ ሒዘልኩም መጽ ኣለኹ እስኪ ዛ ሓበሬታ ተኸታተልና ንምፃ ሰበር ዜና ኣምባሳደር ኣሜሪካ መቐለ ኣትዩ ኣምባሳደር ኣሜሪካ ኢትዮጵያ ኤርቪን ማሲንጋ ዝምራሕ ለውዲ ዲፕሎማስያታት ኣሜሪካ ሎሚ 8 ሐምለ መቐለ ኣትዮም تلوق مسبريدان دكتور دبرتينون كالو تمرحب بمرحب نتقصالي زي مرداتن ግጭታትን ደውንም ባል ንምዝታይ ከም ዝመጾ እንመፍላት ኃይሉ أشمار زخوركم تعزبتي إذا حبرتها خمتون كهاتولت صنحنا يمثل زي أمباسادر أمريكا نب تجراي زمتة بزهلو كلتات بوليتيكا تجراين إثيوبيا نديهو مس مرحتي ناي تجراي زتن مقباريو نام مقالة كيدو نيرو بزغزل زخوركم تخاتاتلتي مختل بريزان زخونة أمان إلى سفاون بزعباز قد دايزولو نقرلو تخاتاتلنا نمزا صبو مالت أمباسادر إيرفين ماسينغا أبي إثيوبيا ناي أمريكا أمباسادر مالتهم لما أنت زمت له مخنيات كم تي بعلمون قال يسمو يوم كلتا نجارين حنتي هذه تجرايك زقات مزلا درك زملكت بعكال نمرأيو سلازي دركي على ناي تفناقل تساقمات تدرارب زلو زلو صعبين فلوتيو سلازي نزي تعذيبك أب سواء حاجة زقبر نجارات بلان مقباريو هذه تقدمي نجار نسيو تلمن موسع مزملكاتهم أكلات تراخيهم تخنتاتون ريهم ኣብ ትግራይ ምዘሎ ጸገም ድርቅ እንተተወሲኽዎ ዝህልዎ ሳዕብየን ፍሉጥ ስለ ዝኾነ እዚ በአካል ንምዕዛብዩ ለዘብዚ ምሳና ተራኺቦም ኣሎም ዝተፈላለዩ ኣካላት እውን ክራኸቡ እዮም ናብ ተፈናቀልቲ ዘለዎውን ንእሽቶ ዕዳት ክገብሩ እዮም ስለዚ ተቐዳመይቲ ነገር እዚኣ እያ ካልአይቲ ግን ናብ ዝርርብ ናብ ሰላም ንምእታው በር ንምኽፋት እውን ይመስል ከም ዝፍለጥ ናይ ፕሪቶሪያ ስምምዕነት ኣብ ከይዲ ነይሩ እዩ ግን ዘጋጠሞ ጸገማት ንፈልጦ ኢና ካብኡ ስዒቡ እውን ሕዚ ዘለዎ ጥሪ ይፍለጥ እዩ ስለዚ توتري بمهدا ناف سلامة ومن قدل عدل انتهاليو فتنتات المقبار وني مالت سلازي بوغنا نابز خناتات زي معراقو نفس معرنات بريتوريا خوينا ساقامات اب تقراي زلو ساقامات من إثيوبيا زلو ساقامات ناي تقراي غلالا اب تحت صلاة زوادقة لولاونتنا زي تملسو تمزاولت قداي زملكات ناي هيمانيتاريان قداي زملكات كلهم ساقامات بسلامة ومن قد خفت حلوهم يلنا صاوعيتنا قبرنا صانحنا هنا قن መንግስት ኢትዮጵያ ተሐሲምዎ ኣብዚ ደረጃ እዚ ኢና ዘለና ስለዚ ቅድም ኢሎም ፕሬዝዳንት ኦባሳንጆ መጽኦም ነይሮም ተመሳሳሊ መልእኽቲ ናይብናዮም ግን ትትሪእዎ ዘለኹም ኩነታት ይዘጋጥም ዘሎ ፕሬዝዳንት ኦባሳንጆ መንግስት ኢትዮጵያ ንሪኦ ዘለና ነገራት እዩ ብዙሕ ብድሕሪኡ ምዕባለታት የብሉን ሕዚ ኣምባሳደር ኣሜሪካ ከዓ መጽኦም ኣለዉ ስለዚ ብሰላም ንምፍታሕ እንታይ ቅርብነት ኣሎ ዝብል ሕቶ እዮም ኣቕሪቦም ዘለዉ ንሕና ኩሉ ጸገማት ብሰላም ንምፍታሕ تمالون لومون صباحون ريدينا مغنياتو حزب تግራይ ጸገማት بسلاماو መንገድ ንምፍታሕ ምንም ነገር የድልን ሬዲና ሮባቲና ዝብል መልሲ ኢና ሄብናዮም ዘለና ስለዚ እነዚህ ስዒቡ ኣብ ቀረባ ግዜ ክምለሱ እዮም ኣብ ውሽጢ ሶምን ናብዚ
أشم أرز خوركم تعذبتي إذا حبريتها خمتن كاتلوت صنحنا يمثل مالتي كمتي مختل بريزنت عمالي لسفا قزارو صنحنا مالتي قدم حزي أواسانجونا مقالة موصيو منبار الذكر كوينو بدحري ግን ምንም ዓይነት ምዕባለታት ወይ ድማ ምንቅስቃሳት ኣይተፈጠረን ሕዚ ሞፂ ዘሎ ኣምባሳደር ኣሜሪካ ድማ ንሰላም ድልዋት ዲኹም ኢሉ ብዝሓተትና መሰረት ንሕና ኩሉ ነገር ብሰላም መፍታሕ ድልዋት ምዃና ነጊርና ኣለና ኢና ብዝቐፅል እውን ኣብዚ ቀፃሊ ሰሙን ክምለስ ምዃኑ ሓቢሮ ኣሎ ዝኸርኩም ተኸታተልቲ እሽምባር ዝኸርኩም ተኸታተልቲ ናብ ዝቐፅል ሓበሬታ ከስክረኩም ብዝሓለፈ ኣብ ከተማ ኣክሱም ፈተነ ቅትለ ዝተገበረሎም ብፁዕ ኣቦና ማለት ወፃ ሓበሬታ ኣሎ ተኸታተልና ኢና ንምፃ ሰበር ዜና ብፁዕ ኣቡነ ናትናኤል ብፖሊስ ከተማ ኣክሱም ናይ ቁም እስሩ ኮይኖም ከም ዘለው ካብቲ ቦታ ዝበፅሐና ሓበሬታ የመላኽትም ብምኽንያት ዝተገበረ ፈተነ ቅትለት ንሕቶ ብዝብል ምስምስ ፖሊስ ፀዊዕዎም ዝነበረ ብፁዕ ኣቡነ ናትናኤል ኣብቲ ምርመራ ምንም ዝኸስስ ምኽንያት ኮነ ገበን ስለ ዘይተረኸቦም ናብ ገዝኦም ክኸዱ ተገይሩ እዩ ይኹን እምበር ብድሕሪኡ ብናይ ሓደ ጀነራል ንመኸተና ይተዓናቐፈሉ ዝብል ክሲ ዳግም ከም ዝተመስረተሎም ንምፍላጥ ተኻኢሉ ኣብ ቤት ፍርዲ እውን እቲ ዳኛ ምንም ዝኸስስ ገበን የብሎምን ዝተዛረብዎ እውን ኣብ ማሕበራዊ ሚድያ ዝወፀን መንግስቲ እውን ከም ዝተፈፀመ ዝኣመነሉን ስለ ዝኾነ ነፃ እዮም ብማል ዝተወሰነ እንትኾነ ብሰንኪ ፀቕጢ እቲ ጀነራል ዓቃብ ሕጊ ተወሳኺ ናይ ግዜ ቆፀራ ሓቲቱ ምህላው እውን ተፈሊጡ ካብዚ ሓሊፉ ዝተኣዘዙ ፖሊስ ናብ ገዝኦም ብምምፃእ ንደገ ውፅእ እሞ ገዛ ክንፍትሽ ምስ በልዎም ኣቡነ ናትናኤል ድማ ተደሊኹም ብሓይሊ ኣውፅን እምበር ገዛይ ገዲፈ ኣይወፅን በዓል ቤተ ውፅኢኻ ፈተሻ ኣይፈልጥን ብማል ነቲ ትእዛዝ ከም ዝነፀግዎ ተሓቢሮሎም እዚ ተግባር እዚ ኣብ ገዝኦም ገለ ነገር ከም ዝተረኸበ ብምምሰል ናብ ካልእ ሕነ ምፍዳይ ስጉምቲ ንምኻድ ዝተሓስበ ውሊት ምንዋር እውን እዮም ፍልፍላትና ሓቢሮም እሽምባር ዝኸርኩም ተዓዝብቲ ዝሓበሬታ ከምቶም ካተሎት ፀንሐና ይመስል ማለት እዩ እዞም ብፁዕ ኣቦና ናይ ቁም እስር ገይሮሞም ኣለው ብዝሓለፈ መዓልታት ኣብ ትግራይ ብዘሎ ግፋ ማለት እዩ እዚ ግፋ እዚ ክኸውን የብሉን ኢሎም ኣብ ማሕበራዊ ሚድያ ኣዘራራቢ ኮይኖም ቀኒም ነይሮም እዮም ንመኸተና የተዓናቐፈ ለይሉ ተወሳኺ ወንጀል ከወንጀሎ ከም ዝደለየን እዚ ሓበሬታ እዮም ክተናሎ ዝኸርኩም ተዓዝብቲ ዝቕፅል ለና ኳሊእ ሓበሬታ ከስግረኩም ኣብዚ ሕዚ ሰዓት ኣብ ከተማ ኣዲስ ኣበባ ሰላማዊ ሰልፊ ክካየድ ኣብ ምድላው ከም ዘሎ ዝወፁ ሓበሬታታት ኣለዉ እስኪ ሓንቲ ቪድላ ተኸታተልና እያ ንምፃእ ሰላማት ደቂ ዓደይ ማዕረይ ዳሕና ዲኹም ብጣዕሚ ከማንኛውም በላይ ሼር ኮፒ ሊንክ ላገበርኩም ዝመልእኽቲ እዚ መላእ ኣዲስ ኣበባ ዘሎ ትግራዋይ ክሰምዖ ይደሊ እየና ብጣዕሚ ልምልከት ለለ ኣቱም ኸዚ ልመፃኹም ካብ ትግራይ ግፋ ፈሪሕኩም ጦርነት ፈሪሕኩም ልመፃኹም ልቀዳም 11 ልግበር ሰላማዊ ሰልፊ እኒዮ እና ድምፅና ነስምዐሉ ሓደ ኮይና ኢምባሲታት ዓለም ክሪኣና ፌደራል መንግስቲ ክሰምዐና ልግበር ሰላማዊ ሰልፊ እኒዮ ኣብ ትግራይ ልግበሩ ለግፍዕታት ብምሉኡ ጭርሖና ሒዝና ሓደ ኮይና ወፂና ድምፅና ነስምዐሉ እዩ እና ካብዚ ላዕሊ ምንም ክበሃል ይኽእል ሰላማዊ ሰልፊ ማለት ሰላማዊ ሰልፊ በቃ ለሰላም ዝግጁ ነን ለሰላም ኢና ንዝምር ለና ለሰላም ኢና ንናገር ለናና فريح المتأخر كاب ملاء تجري خزي أو زي سلام أو سلف توت بميديا ترى همزي بيتصير همزي كأنه قل أيام يلغى فريح عند حرقون خاجن منم بقى تجروا يخون خيل أيه همزي السملو لي تجادل خا تجري لي تجادل تجروا يخون يلولوا مالتي خزي لسلام لي زمرة قدام موت سلام أو سلفي دمت لي يسمع وقت لا أيه تجروا يخون إلى كدم دم لخلنا يفتاتشن قدامي على 11 حمله مالتي قدام حدا خوينا ኣብ ትግራይ ሉ ልግበር ሉ ጭርሖና ሒዝና ኣብ ትግራይ ልግበር ሉ ግፍዕታት ናነሳትና ንብዓት ክሕበስ እንድሕር ኮይኑ ሰላማዊ ሰልፊ እዚ ብጣዕሚ ለኣና ወሳኝ ኮይኑ እዩ እሽምባር ዝኸርኩም ተዓዘብቲ ከምቲ ክንሰምዖ ፀንሕና ማለት እዩ ኣብ ከተማ ኣዲስ ኣበባ ዝነብሩ ተጋሩ ነቲ ኣብ ትግራይ ዘሎ ኩነታት ንምቅዋም ሰላማዊ ሰልፊ ከም ዝተዘጋጀ ይሕብር ኣሎ ብዝቕፅል ዝኸርኩም ተዓዘብቲ ኣብቲ ዝግበር ሰላማዊ ሰልፊ መናእሰይ ተጋሩ ኣብ ኣዲስ ኣበባ ዘለኹም ከይትሳተፉ እቲ ዝግበር ዘሎ ሰልፊ ንሕወሓት ንምቅዋም ዘይኮነስ መንእሰይ ንምክፋፍ ዝተዘጋጀ እዩ ክብል ሓደ መንእሰይ እውን ዘውፅእ ሓበሬታ ኣሎ ተኸታተልና እያ ንምዛእ እዛ ቪድዮ እዚኣ ናብ ኣዲስ ኣበባ ዝርከቡ መናእሰይ ስፔሻል ድማ ኣብ ከተማ ኣዲስ ኣበባ ኣብ 3 ወርሒ ውሽጢ እዚ ለኸድኩም ሰባት ማለት እዩ ንዕለት 11 ቀዳም ሰላማዊ ሰልፊ ንሕወሓት ንቃወም ኢና ብዝብል ኣብ ኣዲስ ኣበባ ስታድየም ተዘጋጅሎ ዋና ምስጢሩ ናዚ ሰላማዊ ሰልፊ ኣብ 3 ቦታ ወተደራዊ ካምፕ ተጣይሽሎ ሓደ ኣዋሽ አርባ ካልኣይ ጦላይ ሳልሳይ ድማ ኣብ ደቡብ ክልል ሳልሳይ ቦቱ ሰሪሓ ብደንብ ጌርና ናብ እዚኣ ገፊፎም ንምውሳድ እዩ ሕወሓት ንቃወም ናብሉ ኣብ ኣዲስ ኣበባ ሰልፊ ፀዊዖም ኣለዉ ሕወሓት ኣብ መቐለ እምበር ኣብ ኣዲስ ኣበባ የለን ኣብ ኣዲስ ኣበባ ተቃዊምካ ተምፀ ለውጥ የለን ብምኽንያት ሰላማዊ ሰልፊ ንሕወሓት ንቃወም ብዝብል ግን
መንእሰይ ሓደ ክንደይ መንእሰይ ኣሎ በዝሑን ምፍላጥ ካብ ቆፂሉ ከዓ ብምሉእ ሕወሓት ንዓና ክነጥፋ ብሓደ ብዝብል ፕሮፓጋንዳ ተታሒዙ ናብ ኮነ ማሰልጠኛ ማእከል ክትኣትዩኹም ድሕሪኻ ናብ ትግራይ ትግበር ኩናት ቅድሚት መሪሖም ክትመፁ እዩ ዝስራሕ ዘሎ እንተኽኢልኩም መናእሰይ ከይትኸዱ ክትኸዱ እንተኾንኩም ዓበይቲ ወለዲ ርእይዎ እቲ ምስጢር ብደንብ ገይርኩም ማለት እዩ ኣሓና ንታሪክ ይንጥየቕ መንእሰይ ትግራይ ክትነቅሕ ስለዝግበአካ ንምቐለ ወይ ናብ ትግራይ ተመለስ ይኾነን ናብታ ሰልፊ ከይትኸድ ቶም ፀረብ ሓየለን ኣብኣ ግዳይ ጠርኒፎም ናብታ ማሰልጠኛ ማእከል ከየትዩኻ እዛ ቪድዮ እዚኣ ሪኦም 4 መዓሰል ቀሬታ ከውርድዋ ስለዝኽእሉ ሼር ሪፖስት ኮፕሊንግ ጎርዎ ብተመሳሳሊ ዝኸርኩም ተኸታተልቲ ስታሊን ገብረስላሴ እውን ብዛዕባ እዚ ጉዳይ እዚ ዘመሓላለፎ መልእኽቲ ኣሎ ተኸታተልና ኢና ንምፃእ ሰልፊ ቀዳም ኣዲስ ኣበባ ዘሎ ሰልፊ ፀዊዕ ኣሎ ብናይ ብልፅግና እቶም ናይ ትግራይ ብልፅግና ናይ ጌታቸው ሕዚ ደገም ኮይኑ ዘሎ ናይ ትግራይ ብልፅግና መን እዩ ጌታቸው ድዩ ብልፅግና ኣብርሃም በላይ ድዩ ብልፅግና እንዲሱ ኩነታት ግን ናይ ጌታቸው ናይ ጻድቃን ዝበሃል ናይ ለውጢ ገለ ዝብሉ ማለት እዩ ፀዊዖም ኣለዉ ቀዳም ሰልፊ ኣብ ኣዲስ ኣበባ ሓበሬታ እዚ ንመናእሰይ እዩ ኣዲስ ኣበባ ዘለኹም መናእሰይ እዩ እዚ ኣዲስ ኣበባ ካብ መናእሰይ ወፃኢ ደጋፍ እንተልይዎም እዚኣቶም ክህልዎም እዩ ምንም ፀገም የብሉ ሰባት ስለዝኾኑ ደገፍቲ ክህልዎም እዮም ተሰገዲዶም ድዮም ከብፅዎ ካብ መናእሰይ ወፃኢ ዘለኹም ኣብ ሰልፊ ተኸድኩም ፀገም የብሉን ምኽሪ ኢና ንመከ ዘለና ካብዚ ኣብ ሰለስተ ቦታታት ናይ ካምፕ ናይ ኮንሰንትሬሽን ካምፕ ማዓስከር ነገር ኣዳሊሎም ኣለዉ ኢትዮጵያ ሓደ ብኣዋሽ እዩ ሓደ ብደቡብ ኣከባቢ ይበሃል ኣሎ ኣብ ሰለስተ ቦታ ኣዳልዩ ኣሎ ብልፅግና ኣኻኺብዎም ኣኻኺቡ ኮስዶም እዩ ዝበሃል ኣሎ ብቀዳም ሪኢኻ እንት ኮንካ ሓደ ጋህታ ፈፍቲ ድራሽ ዝነበረ ሰሚዕኻ እዩ ኣደነ ሰሚዕኻ ዝኾንካ ሶሻል ሚድያ ብዙሕ ሰብ ቫይራል ከይዱ ነይሩ ተጋሩ ብጣዕሚ ዝሓዘንሉ መንእሰይ ካብ ትግራይ ይወፅኡ ኣሎ እሞ መንእሰይ ዝወፅ ዘሎ ብኣውቶቡስ ይመፅእ ኣሎ ኣዲስ ኣበባ ቀጥታ ናብ ወታደር ናብ መከላከያ ዘይንሓውዞ ቀጥታ ወታደራዊ ናብ ብልፅግና ሰራዊት ዘይፅምበር ኢሎም ሪቶ ዝሃብሉ ኢና መፍቲ ኣዳራሽ ሪኢኻ ውፃእ ኢልዎ ንመንእሰይ ትግራይ ውፃእ ኢልዎ እሞ ብኣውቶቡስ ይመፅእ ኣሎ እሞ እንተክገብር ኣዲስ ኣበባ ኣብኡ ሃላ ብፅዑንስ ናብ ወታደራዊ ካምፕ ዘይንወስዶ ማለት ዘይስልጥን ኢሎም ኣዲስ ኣበባ ኮይኖም ብዓለም መናእሰይ ኮይኖም بعد أديس أخينا ممكن نتمثل لنا عازل وزل لما سيكون إلى متنتن نيرم. أشم بارز خوركم تعذبتي إذا حبرتها خنتن كاتالوت أنا حنا يمثل أتي أب تجري نحو حتى قايم كسلام وصل في الزجبر من ملوت أولن ندحر رأس سلام وصل في خطوات لهم دما من أسي كي توصوا نعخاتكم جفيفهم نعم مثل أن يعكوس دخهم يوم ندحر رأس سلام وصل في خطوات خونكم عبيت ترحوصوا قبل تسمع له ستالين قبل سلاسي مالتي بزغتلون حدث تنكفوا قداي له أو سمن زي أزرار وخون زغني حد فيديو له كم زفلت من أسي تجري كتجري نابدي سوا بأير يكون بأوتوبس ناتزعنا يمثل لأيون نتزل خونات صديق مالتي ندحر أنا بدي ساز متخوينون هم كلاكيا خون تنبر لنا ويدما كان حوصل لنا بزول بزعمي أزرار وخون زغني حد فيديو لسكي تختاتنا يعني مزع قفاف تقرأ اللي تيلنا ناي فيدرال حيلخا تكسر حلو أبي معقوي يمثل له بباسات يمثل له ببلين يمثل له تقرأي أو إن حلوه ناي فيدرال حيلي ورما كلاكيا زاتولو صعري تزقبر إلناكم نيرنا أنا بايزوي اتمنى زي كان زوج وزلق عند مغنيات مس فيدرال منجستي مس مكلاكيا خسلفوا يوم كقفوا يوم عاد سووني قفف اللي لنا تزادنا نيرنا بعلم حزي أو تيموني ومالتي أو آخيما أو تيموني وزنكرسي تايلم يمثل بوطات يوصل بباسات ببلين نوصل لنا ስለዚህ ወደ ሀለ ፌደራል መንግስት ሰውን ሀለና መከላከያ ቆንቶን ከደሎ ከስልጣን ከደሎ ናብ ትግራይ መሊሱ ናብ ኩናት ቆተሎ ወይ ዘዘለ ሰብ ማለት ኢላድ ማለት ተዘርነድ ማን ያላና ሕዚ ብዝተፈላለየ መንገዲ ወጣት ውፃእ ይባላል ብቲክቶከር ይኹን ብዩቲዩበር ይኹን ብሜንስትሪም ሚዲያ ይኹን ውፃእ ይባላል ናብ ይመወዳቱ ፍሉጥ ማለት ምስ ኣብይ ኣሕመድ ተሰሊፉ ናብ ትግራይ ንኸውግኡ እዮም ዘፅዎ ዘለዉ ኣብይ ኣሕመድ ፈቲካ ይኾነን ዞም ሓይል ለውጥ እዮም ዝበሃል ፈትዮምኹም ኣይኮነን زوجكم زلوا مالتي مالي سون كواجههم نا عدهم نا وديهم كواجه إيمانون زخانة نجار ده تفكيره زخانة أمانغو تقرأ أمانغو يتيب عنده تفكيره ويكت فوقكمي والمامني عتيبوا بعلو كوتوكم من أجمع زي أفردكم عد خاوين كم وجاء أنكم مرق مالتي عد خاوين كم مكراسي أنكم مال أشم بارز خوركم تخاتلتي إذا حبرتها خم تنكاتلوت الحين يمثل مالتي بزغتلون نزو فيديو زي ميرسي خوني له إذا حسوا حد ودي زصورحو فيديو له اسكي تخاتلنا أنا متى زچنقم ناي حوحات أوجن أوجت هاجر زقمتو بروباغندا زنفحو أكتيفيستنا بهالتي
አዲስ አበባ ዝግበር ሰልፊ ካምፕ ተዳሊል ካለው ክትግፈፍ ይኻ أنا كوبسرو جوجل يفلتنيهم جوجل GPS ما يفلتن أبي سفري ناخذ نصنع نخيل كوينا كيف كايدا لي أبي تتأنكر يا أوت الله كامبر دليل كالو نخيل تسلف مالت فرحومي بايزوي سقاتومي هذا سلف زي نحوحات النقطن نحوحات هوايانن قليل بتري كونن كبير بتري قوعو سلازي نخيل تسلف شبر نخاتوكا زغورو بروباغندا بتاع يسحق أنا كما يسحقني بربعة يقطع أديس أبابا كامب تسرع أبي بوتا أنتم حصوتي زي تمهاركم مخانكم مهاي منتكم نائب بوتاتكم مهاي منتكم زورسكم زرقاقصكم بزي أبي بوتا أبي كامب تسرع حسي يلا الملسي أديس أبابا بوتين نفلتا حس بلسقنا أبي أحمد كقفف تدليس كامب سلمة وسلف الليغو سيميت هاولت منامن تزفشي فودي كورز عزلة تقروي أديس أبابا تقرنيات أحبك أزرها زلو يلا نكو خلي قوانقا 1 مليون على 1 مليون قال حد حمش كوي أديس أبابا هاي اللي هو يسلفي سقيلو طور توصيكو حانت اللي توقفهم كحد يخليو حدث يجمر كم زي عند علامة يقول نفس عزي فيدرال منقستي أشم بارز خوركم تعذبتي إذا حبريتهون كم تخنكاتو لتصالحنا يمثل بحثيرو قلتيو فيديوهات ريهم لكم اسكي أبزر لكم ريتون تايو حسابكم أو كومنتاهم طلعي أشم بارز خوركم تعذبتي نبزغ تصالح حبريتها كسجروكمي أبزح الساعات أب إثيوبيا نهي درون دبدبا 5 تخايد زوز حبريتالو تخاتاتنا ينمزع أبوشتي إثيوبيا بسراي السودان كخون كم زغل استقلت متقعت درون كم استفزع متقليص الله أبزح حلفة معلتات أبدو إثيوبيا سودانن أبكا بنشانغول جموز أمانغو سراي السودان RSFን ከቢድ ውግእ ክካየድ ዝቐነየ ኮይኑ ሰራዊት ሱዳን ንከተማ ኩርሙክ ሓዊሱ ሓያሎ ቦታታት ኣብ ደቡብ ኢትዮጵያ ከም ዝተቆፃፀረ ድሕሪ መግላጹ መጥቃዕቲ ድሮን ኣብ ውሽጢ ኢትዮጵያ ኣብ ጥቓ ከተማ ኩርሙክ ከም ዝተፈጸመ ይግለጽ ኣሎ። እዚ ትማሊ ኣብ መፍረይ ወርቂ ኣብ ዝተዋፈረ ካናዳዊ ትካል ዝተፈጸመ መጥቃዕቲ ድሮን ንሓደ ሰብ ክቐትል እንከሎ ንኻልኦትን ከም ዘቆሰለን እቶም ዘቆሰሉ ንተወሳኺ ሕክምና ናብ ከተማ አዲስ አበባ ከም ዝተወሰዱ እውን ተገሊጹ ኣሎ። ብዛዕባ እዚ መጥቃዕቲ ብወገን መንግስቲ ኢትዮጵያ ይኹን ሰራዊት ሱዳን ክሳብ ሕጂ ዝተባሃለ ነገር የለን። أشم أرز خوركم تعذبتي نبز غزل حبريتها كسجروكمي زغزل حبريتنا بزعبا إرترا يزخون إرترانا إثيوبيا زغنعه حدا ملأختي أم حلالي فلا تخطاتني نمزع إرترانا بإثيوبيا زغنعه ملأختي أم حلالي فا أبتي أب الزعبا لو ميز بالعمد غازي تحدث إرتران نباب زبقع صحف إرتران إثيوبيا مدخامن معناون بودي توين حيلتا استفترت هاجرز بالمجلسين ورا من حصر وديت كتب الجليتاتون ጋዜጣ ሓዳሲ ኤርትራ ኣብ ቀርኒ ኣፍሪቃ ዝረአ ዘሎ ፖለቲካዊ ምሰሓባት ስልታዊ ምቅያራትን ንታሪኽን ሕግን መሳርሒ ፕሮፓጋንዳ ናይ ምግባር ሓደገኛ ዝምባለ የርእሎ ድሕሪ መባል ካብቶም ኣብ ዝዳሕረዋይ እዋን ብወገን ሰልፊ ብልጽግናን ወከልቱን ብሰፊሑ ክዝርግሑ ጸንሑ ጉግያት ትረኻታት እቲ ዝዓበየ ኤርትራን ኢትዮጵያን ምድኻምን ምዕናውን ብውዲታት ሓይልታት ዝተፈጥረት ሃገር ዝብል ስነ ሓሳባዊ ፈጠራ ሕሱር ግን ከዓ ሓደገኛ መናቐጽን ትረኻ ንታሪኻውን ሕጋውን መንነት ኤርትራ ህዝባን ዝኽሕድ ነውራን ፕሮፓጋንዳ ክትብል ገሊጻቶ እታ ጋዜጣ ወሲኻ እዚ ዓይነት ናይ ታሪኽ ጥምዘዛን ፕሮፓጋንዳዊ ቅጥፈትን ነቲ ኣብዚ ዞባ ዘሎ ሓቀኛ ታሪኻዊ ምዕባላታትን መሰረት ሓቅታትን ዝኽሕድ ብምዃኑ ብሰነዳትን ብቑዓት ሕጋውያን ጭብጥታትን ክምርመር ከሎ ፈጺሙ ፍሽር ምዃኑ ይረጋገጽ ክትብል ኣረድያ። ኣሽማር ዝኸርኩም ተዓዘብቲ ናብ ዝቕፅል ሓበሬታ ክንሰግር ኢና። ዝቕፅል ሓበሬታና ብዛዕባ ጽምዶ እዩ ዝኸውን። ምክትል ፕሬዚዳንት ክልል ትግራይ ዝኾነ ኣማኑኤል ኣሰፋ ብዛዕባ ጽምዶ ዘመሓላልፎ መልእኽቲ ኣሎ ተኸታተልና ንምምፃእ አቶ አማኑኤል አሰፋ ምስ ድምፂ ወያነ ዝገበሮ ቃለ መሕተት ጽምዶ ኣብዚ ዞባ ኣገዳሲ ከም ዝኾነ ተገሊጹ። ምክትል ፕሬዚዳንት ክልል ትግራይ አቶ አማኑኤል አሰፋ ምስ ድምፂ ወያነ ዘካየዶ ቃለ መሕተት ካልኣይ ክፋሉ ትማሊ ምሸት ዝወፀ ኮይኑ ንጽምዶን ርክብ ምስ ኤርትራን ህዝብታት ኣምሓራን ካልኦትን ዝምልከት ሰፊሕ መግለፂ ሂቡሎ። ስምምዕ ፕሪቶሪያ መንግስቲ ኢትዮጵያ ደጋጊሙ ዝበለና እንታይ እዩ? ስምምዕ ፕሪቶሪያ ምስ ተፈረመ ናይ ኣምሓራን ናይ ኤርትራን ሓይልታት ተቃሪኖምዎ እዮም ክዕንቅፍዎ እዮም ኢሉና شعنا ما نيموسيلنا حق المزرعة أنا نايب حق مثلا نيرو مالتي سمع بريتوريا مستفر رمس كعنكفو يوم تباهلو بقى كم يحزايا صنيحه مالتي سمع بريتوريا مستفر رمقد كندي عنكفو خوين زلو كندي تسمع بريتوريا خيت تكبر حزب تግራይ ክደቅቕ ዝገበረ بعد ስርዓት ብልጽግና ኮይኑ ማለት ናብ ምዕራብ ትግራይ ከይትምለስ እዚ ኣምሓራ ይኮነ ከልክሉና ሕዚ ስርዓት ብልጽግና ይኸልክሉኒ ናብ ጸለምቲ ከይምለስ ሳይ ገይሩኒ ብወሰና ወሰን ይብዛሕ ይዋሓድ እኮ ብወሰና ወሰን ምስ ኤርትራ ዝነበረ ከባብታትማ ብጣዕሚ ብዙሕ ከባብታት
ገዲፍዎ ሰራዊት ኤርትራ ገዲፍዎ ብዙሓት ከባብታት ኮ ገዲፍዎ ምስ ህዝቢ ኤርትራን ህዝቢ ትግራይን ሰላማዊ ሕውነትን ጉርብትናን ክህልዎማ መንግስቲ ኤርትራ ኮ ሕዝቢ ፈቃደኛ ኮይኑ ህዝብን ህዝቢ ኮ ይራኸበሉ ፋኖማ ህዝቢ ኣምሓራን ህዝቢ ትግራይን ሕውነት ክምስረት ናብ ንቡር ኩነታት ክምለሱ ፋኖ ኣውጅ ኮ ይሰርሐሉ እዞም ህዝብታት እዚኣቶም ካብ ቂምን ቁርሾን ወፂኦም ናብ ሰላማዊ ጉርብትና ክምለሱ ኣለዎም ናብ ዝቀደመ ታሪኾም ክምለሱ ኣለዎም ሃገር ዝሃንፅሉ ዝነበረ ሕውነቶምን ሓድነቶምን ክምለስ ኣለዎ ኢሉ ኮ ይዛረብ ኣሎ ናይ ፋኖ ሓይልታት ማ ይዛረቡ ከለዉ ሕሉፍ ጥፍኣታት ብኻሊእ መንገዲ ንፍትሓዮ ድሕሪ ሕዚ ግን ስርዓት ብልፅግና ንእትዩና ናብ ዝነበረ ጥፍኣት ተመሊስና ክንኣቱ የብልና ንኮ ይብሉ ኣለዉ ስለዚ እዚ ሓይሊ እዚ እዚ ስርዓት እዚ ኦኬ እዚኣቶም እንድሕር ዘይፃልኡን ዘይጣፍኡን ንርእሶም ብዙር ዘይጣፍኡን ዘይዳኸሙን እንድሕር ኮይኖም ግን ንኩሎም ፀላእተይ ክገብሮም ኢሉ ባዕሉ ማለት እዩ ስርዓት ሽምባር ዝኸበርኩም ተዓዘብቲ ኣማኒኤል ኣሰፋ ብዛዕባ ፅምዶ ዘመሓላልፎ መልእኽቲ ከም ተንከታተሎ ዝፀናሕና ይመስል ማለት እዩ ብዝቕፅል ፅምዶ ናይ ግንባር እገላ ኣዴታት ተሓጒሰን ዕልል እንትብላ ዝብል ኣብዚ ማሕበራዊ ሚድያ ኣዘራርባ ኮይኑ ዝወፀ ሓደ ቪድዮ ኣሎ ተኸታተልና ንምፃእ أنا نعرف هاي نبي نبي كنا نان نبي كاي هلا نخلي أنا هلا نخلي أشمهر زخوركم تعذبتي كم تنكهتلو صرحنا እዚ ጽምዶ ግንባር እገላ ኮይኑ ኣዴታት ተሓጉሰን ከምዚ ትሰምዑ ነበርኩም ዕልልና ብላን ነጣቕዓን ኣለዋ እዚ ርክብ እዚ ርክብ ህዝብን ሰራዊትን ምዃኑ ከምዚ ኣብቲ ቪድዮ ንሪኦ ዘለና ድማኒ ሰራዊት እውን ኣለዎ እዮም ማለት እዩ ዝኸርኩም ተዓዘብቲ ኣሽምባር ዝኸርኩም ዝኸርክን ተዓዘብቲ እዛ ዩቲብ ቻናል ናይ ዝሎም ዕለት ዝነበሩ ሓድሽ እዋናውን ሓበሬታ እዞም ክንከታተሎም ፀንሕና ይመስሉ ኣብ ዝቕፅል ብካልኦት ሓድሽ እዋናዊ ሓበሬታ ተመሊስና ክሳብ ንራኸብ ኣብዛ ዘለኹሞ ሰላም